ጸሎት ኩሉ ኣብ ዝደረቐሉ ብሓድሽ ናይ ምውላድ ዕምባባ ትዕድል ርእሰ ሊቃነ ጳጳሳት ቅዱስ ኣቦና ርእሰ ሊቃነ ጳጳሳት ፍራንቸስኮስ ሎሚ ረቡዑን ነቲ ልሙድ ሰሙናዊ ንዕረቶ ብሓፈሻዊ ትምህርቲ ክርስቶስ ንምቕራብ ካብ መጽሓፈ መዝሙር 17 ወ እግዚኣብሔር ንጽድቂ ስምዓዮ ናብ ጥርዓና ይቕልብ ናብቲ ካብ ከንፈር ጥበራ ዘይመጸ ጸሎተይ እዝንኻ ምለስ ፍትሐይ ካብ ገጽካ ይውፀእ ኣዒንትኻ ንቐንዕና ይርአዮ ንልበይ ተዓዚብካዮ ብለይቲ በጺሕካዮ መርሚርካንስ ገለ እኳ ኣይደኸፍካን ካብ ኣፈይ ክፍኣት ከይወፅእ ምኽረይ ቈሪጸ እየ ስጉምተይ ኣብ ኣሰርካ ይጽናዕ ኣእጋረይ ሰንከልከል ኣይበላን ዝብል ብዝተፈላለየ ቋንቋታት ምስ ተነበ ነዚ ዝስዕብ ሰፊሕ ትምህርቲ ክርስቶስ ብቋንቋ ጣልያን ኣቕሪቦም ካሪ ፍራቴሊ ሶሬለ ቦንጆርኖ ደዲኪያሞ ላ ካቴኬሲ ዲ ኦጂ አላ ፕሪጌራ ደይ ጁስቲ Il disegno di Dio nei confronti dell'umanità è buono, ma nella nostra vicenda quotidiana sperimentiamo la presenza del male. Zikhabarkum ahwatna hatin, da handu hadirkum. Nailum tmurtorsos bizaaba tsolot tsatqan kimmilkatina. Medeb egziaber nedeq sabat kull egzie senna iyu. Into khone ab'letaw mennababrona kif'at ksa'rir n'azab. Izi 'elat 'ele zagatmenna iyu. Qaddamot mi'rafat ኦሪት ዘፍጥረት ክፍኣተ ግብሪ ከመይ ልቀስ ብቐስ ብሓጢኣት ከም ዝሰዕረረ ንምልከት እቶም ቀዳሞት ፍጥረት እግዚኣብሔር ዝኾኑ ኣዳምን ሄዋንን ነዚ ሰናይ መደብ እግዚኣብሔር ክጠራጥርዎ ይጅምሩ ብፈተና ተተላልዮም ከዓ መለኮታዊ ቅንኣት ዘለዎ እግዚኣብሔር ከምኦም ክሕጐስ ከም ዘይደልዮም ይእምቱ ኣሻፈረኝ ኢሎም ሰውራ የልዕሉ እግዚኣብሔር ሓጐሶም ዝደሊ ለጋስ ፈጣሪ ምዃኑ ከኣምኑ ይጽግሞም ይጠራጥሩ ልቦም ንፈተና ጸላየ ሰናያት ኢዱ ብምሃብ ማዕረ ካሃልየ ኵሉነት እግዚኣብሔር ክህልዎም ሃረር ብምባል ከምታ ጸላየ ሰናያት ዝመኸሮም ካብዛ ፍረ እዚኣ ካብዛ ዝተኸልከለት ፍረ እዚኣ እንተ በልዓና ከም እግዚኣብሔር ክንከውን ኢና እንክብሉ ሃሞምን ልቦምን ተዋሕጠ እዚ ፈተና እዚ ማለት እዚ ሃረርታ እዚ እዩ ብዙሕ ግዜ ናብ ልብና ዝኣቱ እንተኾነ ነታ ዝተኸልከለት ፍረ ምስ በልዑ ግን እቲ ነገራት ናይ ተገላቢጦሽ ኮይኑ ዓይኖም ይኽፈት ዝገደደ ኸዓ ጥርሖም ምዃኑ ይፈልጡ ምንም መሸፈኒ ከም ዘይብሎም ይገሃደሎም ነዚ ትረስዑ እቲ ፈታኒ ዓማፂ ስለ ዝኾነ ደመዙ ከምዚ እዩ ሕሰም ሕማቕ እዩ ዝኸፍል እቲ ጸላኢ ሰናያት ዝዘርኦ ክፍኣተ ግብርኸስ ኣብ ዝሰዓበ ካልኣይ ወለዶ ዝኸፍአ ዕንወት የስዕብ ኩነተ ቃኤልን ኣቤልን ኣብ ኦሪት ዘፍጥረት ምዕራፍ 4 ክንምልከት ንኽእል ቃኤል ብሓዊ ኣቤል ብጣዕሚ ይቐንእ ዘርቕኒ ኣብ ልቢ ኣቱ ሽሕ እኳ ንሱ በኹሪ እንተኾነ ንኣቤል ሓዉ ከም መቀናቕንቲ ከም መከራኽርቲ ይምልከቶ ንብኹሪ ንኡ ከም ዝጫረት ከም ዝወርሶ ገይሩ ጸላኢ እውን ይግምቶ እቲ ዘርኢ ሕሳብ ኣብ ልቢ ቃኤል ይኣቱ እሞ ቃኤል ድቃስ ይስእን ይሕመስ ብዚ ከምዚ ኸስ ክፍኣተ ግብሪ ኣብ ልቢ ክኣቱ ይጅምር ንብጻይካ እናኽትርኢ ሕማቕ ጥራይ ትሓስብ ከም ትጠራጠር ይገብረካ ከይተረዳእካ እዚ እቲ ሕሱም ሓወ እዩ ክጐድኣኒ እዩ ከይቀደመኒ ክቕድሞ እናበልካ ድቃስ ትስእን ብከምዚ ኸስ እቲ በኹሪ ሕውነት ቀዳማይ ሕውነትና ብቕትለት ይዛዘም ሎሚ ብዛዕባ ሕውነት ዘመድ ኣዳም እንክትሓስብን ኣብ ኵሉ ኵርናዓት ዓለምና ዘሎ ውግኣት እንክትዕዘብን ነዚ የቐጅለካ ንቃኤል ኣብ ዝሰዓበ ወለዶ ጥበብ ይምዕብል ዓመፁን ማዕሪ ማዕሪ ይግንፍል ዘይቁዕቁ ዘማ ላሜክ ኣብ ኦሪት ዘፍጥረት 4:23 ላሜክ ድማ ንንስቱ በለን ዓዳን ጺላን ቃለይ ስምዓ ኣትና ንስቲ ላሜክ ናብ ዘረባይ ጽምበላ ስለ ቈስለይ ሰብኣይ ስለ ስምብራተይ ድማ ጐበዝ ቀተልኩ እንክብል ንቕንእን ሕስድናን ስዒባ እትመጽእ ሕነ ምፍዳይ ምዃና ነዚ ሕነ ምፍዳይ እዚ ዳኛ ኮፍ ኢሉ ኣይኮነን ዝፈርዶ ንሱ ባዕሉ ዩ ዳኛ ዝኸውን ስለዚ ኣነ ባዕለይ ዳኛ ኮይነ ቀናይ ኣዕናዊ ዝገደደኻ ብዕጽፍን ድርብን ሕነ ዝፈቲ ባዕለ ይኸውን በዚ ከምዚ ኸስ ክፍኣተ ግብሪ ግዝኣቱ የስፍሕ ዝገደደኻ ልብኩላቶም ደቂ ሰብ ናይቲ ግዜቲ ይመልኽ ኣብ ኦሪት ዘፍጥረት 6:5 እንተረኣና እግዚኣብሔር ከዓ ክፍኣት ሰብ ኣብ ምድሪ ከም ዝበዝሐን ብሓሳባት ልቡ ዝሕልኖ ድማ ወርቲ ክፉእ ጥራይ ከም ዝኾነ ንረኣየን ክብል እግዚኣብሔር ዳርጋ ክሳብ ምጣዓስ ከም ዝበጽሐ ብቋንቋ ደቂ ሰባት ክፍኣት ዘመድ ኣዳም ክገልጾ ይፍትን ስዒቡ ዝመጸ ፍጻሜታት ማይ ኣይሂ ግንቢ ባቢሎን ወዘተ ኣብ ነፍሲ ወከፍ ዘመን ሓድሽ ምጅማር ከም ዘድለ ይገልጽ እዚ ሕዳሴ እዚ ኣብ ታሪክ ክሳብ ናይቲ ዝለዓለ ሕዳሴ ናይ ጐይታና የሱስ ክርስቶስ በብግዜኡ ክደጋገም ንርእዮ ኣብዘን ቀዳሞት ገጻት ቅዱስ መጽሓፍ እዚ ጥራይ ኣይኮነን ካልእ ታሪኹን ተጻሒፉ ኣሎ እዛ ታሪክ እዚኣ ብዙሕ ዝተዋዕውዐት ኣይኮነትን
ብትሕትናን ብተወፋይነትን እተመዝገበት ተስፋ ታሪኽ ዝሓዘለት እያ። ሽሕ እኳ እቲ ጐልሑ ዝርአ ታሪኽ ክፍኣትን ውጥቀትን ዓመፅን እንተኾነ ካብ መጀመርያ ጀሚሮም ከዓ ቅኑዓትን ቅዱሳትን ሰባት ብትሕትናን ብእምነትን ዝጽልዩ ቅርበቶም ምስ እግዚኣብሔር ብግህዶ ዝርአ እግዚኣብሔር ዝዛርቦም ንጸሎቶም መልሲ ዝህቦም ታሪኽ ኣሎ። ኣቤል ንእግዚኣብሔር ኣስራተ ብኩራት ቀዳማይ ፍርኡ መባእን መስዋእትን ይቐርብ ነበረ። ኣቤል ምስ ሞተ ኣዳምን ሄዋንን መተካእታ ናቱ ሴት ዝበሃል ካብኡ ሄኖስ ማለት መዋቲ ዝብል ትርጉም ዘሎ ይውለዱ። ብድሕሪ እዚ ኣብ ኦሪት ዘፍጥረት 4:26 ሽዑ ሰብ ብስም እግዚኣብሔር ክምህለሉ ጀመሩ ይብል። ጸኒሑ ሄኖክ ይመጽእ ከም ፍቓድ እግዚኣብሔር ይመላለስ ናብ ሃገረ ህያዋን ከዓ ሞት ከይጣዕመ ይሰግር። ኦሪት ዘፍጥረት 5:22 ተመልከት። ስዒቡ ምስ እግዚኣብሔር ዝጓዓዝ ኖህ ይመጽእ ንዘርኢ ሰብ ካብ ምድምሳስ ከዓ የድሕን። ኦሪት ዘፍጥረት 6:8 ተዓዘብ። ነዚ ታሪኽ እዚ በብሓደ እንክተንብብ ጸሎት ጸግዒ ደቂ ሰባት ኣብ ሕሰብን ጸገምን መህደሚ ኣብ ዓለም ማዕበል ዓመፅን ክዓቢ ዋሕዝ ዝኸው ምዃኑ ንግንዘብ። ነዚ ኣዕሙቕ እንተበልናዮ ጐይታ ካብ ገዛ ርእስና ንኸትሕነና ውን ንጽሊ። እዚ ኣገዳሲ እዩ። ኦ ጐይታ በጃኻ ካብ ገዛ ርእሰይ፣ ካብ ዘይከውን ሃረርታይ፣ ካብ ስምዒታተይ ኣድሕነኒ፣ ካብ ገዛ ርእሰይ ሓልወኒ ኢልካ ምጽላይ ኣድላይ እዩ። ኣብ ቀዳሞት ገጻት ቅዱስ መጽሓፍ እንረኽቦም ናይ ጸሎት ሰባት ኵሎም ናይ ሰላም ሰባት ነበሩ። ከም ሓቁ ኸዓ ቀዳማይ ስራሕ ሓቀኛ ጸሎት ካብዚ ጥንተ ጸላኢ ኣብ ልብና ዝዘርኦ ዓመፅ ምንጋፍ ኮይኑ ገጽ እግዚኣብሔር ከም ትርኢ ይገብር። ናብኡ ኸም ትምለስን ንልቢ ደቂ ሰባት ክትህውስ ከም እትቃለስን ይገብረካ። ኣብ ሓድሽ ትምህርቲ ክርስቶስ ካቶሊካዊት ቤተ ክርስቲያን ቁፅሪ 2569 እዚ ዓይነት ጸሎት ጽድቂ ብብዙሓት ጻድቃን ናይ ኵለን እምነታት ተገይራ እያ እንክብል ይገልጾ። ጸሎት ናይ ብሓዲስ ምውላድ ጸጋ ከም እትረክብ ይገብረካ። ምናደ ኣብቲ ጽሊ ደቂ ሰባት ንዅሉ ናብ ምድረ በዳ ለዊጡሉ ዘሎ ኩነት ህይወት ዕምባባ ይዘርእ። ጸሎት ትኽእል እያ ከመይ ንሓይሊ እግዚኣብሔር ስሒባ ህይወት ከም ዝህብ ትገብሮ። ናይ ህይወት ኣምላኽ ዝኾነ እግዚኣብሔርካ ብሓድሽ ናይ ምውላድን ናይ ምዕምባብን ናይ ምፍጣርን ጸጋ ይዕድል።